ዕላማ ከይስሕቲ። ተማሂርኪ ሰብ ኩኒ። ንስኺ ኢኺ ተስፋኣ ነዛ ገዛ። ሰብ ኮይንኪ ከኣ ተመለስያ። ግዲ የብልክን ክብሪ ሓፍተይ። ኩሉ ጻዕርኺ ኮንቱ ኣይክኸውንን። እዚ ሽያጥ ናይ እንቋሖን ናይ እኽልን ንግዜኡ ክኣኽለኪ እዩ። ምናልባት ተደንጉየኪ ቁኖ ንፍዕቲ ኢኺ። ጎረባብትኺ እንዳቆነንኪ መተካእታ ኮነኪ። ምስ ኣተኺ በዛ ዝሃብኩኺ ቴሌፎን ደውልሉ። ሃይለ ጽበየኪ ኣሎ። ሸለልትነት ሓደ መዓልቲ ጥራይ ኣይኮነን ዝቐትለካ፣ ግና መዓልታዊ እናተኣከበ ኣብ መወዳእታ የጥፍኣካ። ሰዓት ዘይምኽባር ዓቢ ምልክት ሸለልትነት እዩ። ወትሩ ደንጒኻ ምምጻእ ኣብ ሰባት ዘለካ ክብሪ ይቕንስ። ዕላማኻ ንምውቃዕ ግዜኻ ከም ወርቂ ክትሪኦ ይግባእ። ግዜኻ ዘይትሕዝ እንተኾይንካ፣ ሰባት ብቐሊሉ ኣይኣምኑኻን። ስራሕካ ብጥንቃቐ ንምፍጻም ንግዜኻ ብግቡእ ኣመሓድር። ንሕግታትን መምርሒታትን ዕሽሽ ምባል ንሓደጋ የቃልዕ። ዝተሓገገ ደንቢ ንድሕነትካ ተባሂሉ ዝተሰርሐ እዩ። ብዘይ መምርሒ ምጉዓዝ ናብ ዘይተደለየ ዕንወት ይመርሕ። ሸለልተኛ ሰብ ንመንገዲ ዓወት ዘሕጽሩ ሕግታት ይንዕቕ። ስሩዕ ኣገባብ ስራሕ ምኽታል ናይ ብስለት ምልክት እዩ። ንመሳርሒታት ስራሕን ንብረትን ብግቡእ ዘይምሓዝ ሸለልትነት እዩ። ሃብቲ ዝመጽእ ንዘለካ ንብረት ብጥንቃቐ ክትሕዝ ከለኻ እዩ። ንብረትካ ፋሕ ዝበለ እንተኾይኑ፣ ኣእምሮኻ እውን ፋሕ ይብል። ንብረትካ ብግቡእ ዘይምሓዝ ተወሳኺ ወጻኢታት የኸትለካ። ጽሬትን ኣተሓሕዛን ንብረትን ንዕድመ ስራሕካ የናውሖ። ንዝተዋህበካ ሓላፍነት ብዘይተገዳስነት ምፍጻም ሸለልትነት እዩ። ሓላፍነት ንዘይስከም ሰብ ማሕበራዊ ህይወት ቦታ የብሉን። ዕዮኻ ብቑዕ ክኸውን እንተደሊኻ፣ ብምሉእ ልብኻ ስራሕ። ካብ ሓላፍነት ምህዳም ናብ ናይ ውልቀ ሰብ ውድቀት ይመርሕ። ተኣማኒ ክትከውን እንተደሊኻ፣ ንዝተዋህበካ ዕዮ ብትግሃት ፈጽሞ። ሎሚ ክትሰርሖ ዝግባኣካ ነገር ናብ ጽባሕ ኣይተመሓላልፍ። ስራሕ ምድንጓይ ኣብ መወዳእታ ከቢድ ጸቕጢ ይፈጥረልካ። ሸለልተኛ ሰብ ወትሩ ጸኒሐ ክገብሮ እየ ብምባል ይሃልኽ። እዚ ሕማቕ ልማድዚ ናብ ድሕሪትን ውድቀትን ይወስደካ። ዕዮኻ ሽዑ ንሽዑ ምውዳእ ንባዕሉ ናይ ኣእምሮ ዕረፍቲ እዩ። ንጥዕናኻ ሸለል ምባል ንምሉእ ህይወትካ ክጸልዎ ይኽእል እዩ። ንጹህ ኣየርን ስፖርትን መግብን ንጥዕናኻ መሰረታዊ እዮም። ሸለልተኛ ሰብ ሰዓት ጥዕንኡ ምስ ሓለፈ ጥራይ ይጠዓስ። ኣካላትካ ብግቡእ እንተዘይሒዝካዮ ክሰርሓልካ ኣይክእልን እዩ። ጥዕና ካብ ኩሉ ሃብቲ ንላዕሊ ምዃኑ ኣይትረስዕ። ከባቢኻን ኣካልካን ጽሬት ዘይምሕላው ዓቢ ሸለልትነት እዩ። ጽሬት ዘይብሉ ቦታ ንሕማምን ንመሰልቸውን ዕድል ይህብ እዩ። ጽሩይ ሰብ ንጡፍ ኣእምሮን ጥዑይ ስራሕን ድሉው እዩ። ሸለልትነት ካብ ጽሬት ኣልቦ እዩ ዝጅምር። ጽሬትካ ምሕላው ንነብስኻ ዘለካ ክብሪ ዘርኢ እዩ። ንዝወሃበካ መጠንቀቕታ ብእዝኒ ዘይምስማዕ ንሓደጋ የቃልዕ። ካልኦት ንዝህቡኻ ምኽሪ ብትዕቢት ዕሽሽ ኣይትበሎ። መጠንቀቕታታት ካብ ዓበይቲ ጌጋታት ንምድሓን ዝተዳለዉ እዮም። ሸለልተኛ ሰብ ሓደጋ ምስ በጽሖ ጥራይ እዩ ዝርድኦ። ንምኽርን መጠንቀቕታን ምስማዕ ናይ ጥራሕ ልቦና እዩ። ኣብ ስራሕን ናብራን ዝተዘባረቐ ኣገባብ ምጥቃም ሸለልትነት እዩ። ስርዓት ዘይብሉ ስራሕ ወትሩ ንስሕተት ዕድል ይህብ። ነገራትካ ብቕድም ተኸተል ምስራዕ ግዜን ጉልበትን ይቑጥብ እዩ። ሸለልተኛ ሰብ ወትሩ ኣበይ ኣለኹ ኢሉ ይተሓላለኽ። ስሩዕ ኣሰራርሓ ምኽታል ናብ ዝለዓለ ዓወት ይወስድ። ጌጋ ክትሰርሕ ከለኻ ሽዑ ንሽዑ ምእራም ብስለት እዩ። ጌጋኻ ሸለል ምባል ናብ ዝገደደ ውድቀት ይመርሕ። ሸለልተኛ ሰብ ንጌግኡ ክሓብእ ወይ ክከላኸል ይፍትን። ካብ ጌጋኻ ትምህርቲ ዘይምውሳድ ተደጋጋሚ ክሳራ የምጽእ። ጌጋ ምእራም ንነብስኻ ንምዕባይ ዘሎካ ድልየት የርኢ። ንስራሕካ ብዝሑል ስምዒት ምሓዝ ሸለልትነት እዩ። ብዘይ ተበግሶ ዝስራሕ ስራሕ ጽሬት ኣይህልዎን እዩ። ውሽጣዊ ድሌትካ ምስ ሞተ ሸለልትነት ይሰፍሕ እዩ። ንነብስኻ ዘይምልዕዓል ናብ ድኻም ኣእምሮ ይወስድ። ንጡፍን ንቑሕን ምዃን ንሸለልትነት የጥፍኦ እዩ። ስራሕካ ንምውዳእ ጥራይ ምስራሕ ሸለልትነት እዩ። ጽሬት ዘይብሉ ውጽኢት ኣብ ዕዳጋ ቦታ የብሉን። ንደቀቕቲ ነገራት ቆላሕታ ምሃብ ንስራሕካ የንእዶ። ሸለልተኛ ሰብ ጽሬት ዘይኮነ ብብዝሒ ጥራይ ይዓግብ። ብሉጽ ስራሕ ንምቕራብ ወትሩ ጥንቃቐ የድልየካ። ንሰባት ብሸለልትነት ምፍራድ ማሕበራዊ ርክብ የበላሹ። ቅድሚ ምዝራብካ ብዛዕባ ሳዕቤኑ ምሕሳብ የድሊ። ንስምዒት ካልኦት ሰባት ሸለል ምባል ንጽምዋ የቃልዕ። ሸለልተኛ ሰብ ብቓላቱ ንሰባት ብቐሊሉ የቐይም። ሕያዋይ ምዃን ንሰባት ምኽባር ንነብስኻ ምኽባር እዩ። ብዘይ ዕላማ ምንባር ሸለልትነት ማዕጾ ይኸፍት። ንምንታይ ከም እትነብር እንተዘይፈሊጥካ ግዜኻ ተባኽን። ዕላማ ዘለዎ ሰብ ንደቂቕ እውን ሸለልተኛ ኣይክኸውንን እዩ። ሸለልተኛ ሰብ ብንፋስ ከም ዝውሰድ ቆጽሊ ይነፍስ። ቅኑዕ ራእይ ይሃልኻ፣ ሽዑ ሸለልትነት ይርሕቐካ እዩ። ስራሕ እንዳሰራሕካ ናብ ካልኦት ምዝንጋዕ ሸለልትነት እዩ። ብስልኪ ወይ ማሕበራዊ መራኸቢታት ትኩረትካ ከይሰርቁ ተጠንቀቕ። ትኩረት ዘይብሉ ስራሕ ንጌጋታት ኣፍደገ ይኸፍት። ሓንቲ ስራሕ ብትኽክል ወዲእኻ ናብ ካልእ ሕለፍ። ኣእምሮኻ ኣብቲ እትሰርሖ ነገር ጥራይ ከም ዝኸውን ግበር። ኣብ ዘይትፈልጦ ስራሕ ምእታው ንጌጋ የቃልዕ። ሸለልትነት ካብ ፍልጠት ምስኣን እዩ ዝመጽእ። ቅድሚ ስራሕ ምጅማርካ እኹል ስልጠና ውሰድ። ዘይትፈልጦ ነገር እፈልጦ እየ ኢልካ ኣይትጀምር። ፍልጠት ምውሳኽ ንጥንቃቐ ዓቢ ዓቕሚ እዩ። ኩሉ እፈልጦ እየ ዝብል ትዕቢት ንሓደጋ የቃልዕ። ምትእምማን ጽቡቕ ኮይኑ ካብ ጥንቃቐ ግና ክዓቢ የብሉን። ሸለልተኛ ሰብ ንሓደጋታት ኣንኢሱ ይሪኦ። ወትሩ ትሕትናን ጥንቃቐን ምሓዝ ንዓወት የረጋግጽ። ሰብ ካብ ጌጋ ኣይርሕቕን እዩ እሞ ኣይትዘንግዕ። ንዝተጨነቐ ኣእምሮ ንደቀቕቲ ነገራት ክርኢ ኣይክእልን እዩ። ጸቕጢ ስራሕ ንሸለልትነት ዕድል ይህቦ እዩ። ኣእምሮኻ ከዕርፍ ክረጋጋእን ግዜ ሃቦ። ተረጋጊእኻ ምስራሕ ካብ ተሃዊኽካ ምጥፋእ ይሓይሽ። ሰላም ኣእምሮ ንጡፍ ስራሕን መስረት እዩ። ሸለልተኛታት ኣዕሩኽ ንዓኻ እውን ሸለልተኛ ይገብሩኻ። ትግሃት ከምኡ እውን ሸለልትነት ተላባዒ እዩ። ምስቶም ንስራሕን ንግዜን ዘኽብሩ ሰባት ዕልል በል። ሰባት ብዘለዎም ባህሪ ንዓኻ ክጸልዉኻ ይኽእሉ እዮም። ንፉዓት ኣዕሩኽ ንኽትጥንቀቕን ክትዓብን ይሕግዙኻ። ድቃስ ምስኣን ንትኩረት ኣእምሮ የዳኽሞ። ዝደኸመ ኣእምሮ ብቐሊሉ ንጌጋ ይቃላዕ። ንጥዕናኻን ስራሕካን እኹል ዕረፍቲ ኣገዳሲ እዩ። ሸለልትነት መብዛሕትኡ ግዜ ካብ ድኻም ይጅምር። ብቑዕ ድቃስ ንጽባሕ ብንቕሓት ንኽትጅምር ይሕግዘካ እዩ። ሓንቲ ንእሽቶ ሸለልትነት ዓቢ ገንዘብ ተጥፍእ። ዝተበላሸወ ንብረት ንምጽጋን ተወሳኺ ወጻኢ የድሊ። ሃብታም ክትከውን እንተደሊኻ ጥንቃቐ ባህሪኻ ይኹን። ሸለልትነት ንኸረዲትካን ንቁጠባኻን የዳኽሞ እዩ። ገንዘብካን ንብረትካን ብጥንቃቐ ክትሕዞም ይግባእ። ሸለልትነት ናብ ቤት ፍርድን ክስን ክመርሕ ይኽእል እዩ። ሕጊ ኣይፈለጥኩን ወይ ሸለል ኢለዮ ኢልካ ኣይምሕርን እዩ። ሞያዊ ሓላፍነትካ ብጥንቃቐ ምፍጻም ካብ ክሲ የድሕን። ብሰንኪ ሸለልትነት ዝመጽእ መቕጻዕቲ ከቢድ እዩ። ሓላፍነትካ ብሕጊ መስረት ብጥንቃቐ ፈጽሞ። ሰባት ንሸለልተኛ ሰብ ስራሕ ክህቡ ኣይደልዩን እዮም። እምነት ክህነጽ ዓመታት ይወስድ፣ ክጠፍእ ግና ደቓይቕ እዩ። ስምካ ካብ ሃብቲ ንላዕሊ ክኸብር ይግብኦ። ጥንቃቐ ዘይብሉ ሰብ ከም ዘይሓስብ ይረአ። ብሉጽ ስም ንምህናጽ ወትሩ ትጉህን ጥንቁቕን ኩን። ኣብ መንገዲ ወይ ኣብ ስራሕ ዝግበር ሸለልትነት ንህይወትካ ሓደገኛ እዩ። ሓንቲ ሰከንድ ምስትንፋስ ንዘለኣለም ከጠዓሰካ ይኽእል እዩ። ድሕንነት ወትሩ ቀዳምነት ክወሃብ ይግብኦ። ንመሳርሒታት ሓደጋ ብጥንቃቐ ምሓዝ ግዴታ እዩ። ህይወት ክትምለስ ዘይትኽእል ክብርቲ ህያብ እያ። ሸለልተኛ ሰብ ካብ ስራሕ ምስጓግ ዕድል ዓቢ እዩ። ዕብየት ስራሕ ንትግሃትን ጥንቃቐን ጥራይ እዩ። ክእለት ጥራይ እኹል ኣይኮነን፣ ጥንቃቐ እውን የድሊ። ስራሕካ ንምዕቃብ ወትሩ ብሉጽ ውጽኢት ኣርኢ። ንስራሕካ ብጥንቃቐ ምሓዝ ናብ ላዕለዋይ ማዕርግ ይበጽሕ። ቃልካ ዘይምሕላው ርክብ ምስ ሰባት የበላሹ። ሸለልተኛ ሰብ ንስምዒት ካልኦት ዕሽሽ ይብል እዩ። ሕያው ምዃን ንሰባት ቆላሕታ ካብ ምሃብ ይጅምር። ሸለልትነት ኣብ መንጎ ስድራ ቤት ግጭት ይፈጥር። ንሰባት ብጥንቃቐ ምሓዝ ንፍቕሪ የርክስ። ዕድል ክትመጽእ ከላ ንቑሕ ሰብ ጥራይ እዩ ዝሪኣ። ሸለልተኛ ሰብ ግና ዓበይቲ ዕድላት ከም ዝሓልፍዎ ኣይፈልጥን። ዓወት ንትጉሃትን ንቑሓትን ሰባት እያ ትጽበ። ንነገራት ሸለል ትብል እንተኾይንካ ዕድላት የምልጡኻ። ወትሩ ድሉው ኩን። ዕድል ንጥንቁቓት እያ። ንምንታይ ከምኡ ገይረ ዝብል ጣዕሳ ከቢድ እዩ። ሸለልትነት ናብ ዝጣዕስ ሳዕቤን የምርሕ። ቅድሚ ስጉምቲ ምውሳድካ ደው ኢልካ ሕሰብ። ጣዕሳ ካብ ምምጻእ ጥንቃቐ ኣቐድም። ሕጂ ጥንቁቕ እንተኾይንካ ጽባሕ ብሰላም ትነብር። ንደቀቕቲ ስራሓት ንዒቕካ ምርኣይ ሸለልትነት እዩ። ስነ ምግባር ዘለዎ ሰብ ንኹሉ ስራሕ የኽብር። ትጉህ ምዃን ክፋል ናይ ጽባቐ ባህሪ እዩ። ሸለልትነት ናብ ስንፍናን ድሕሪትን ይወስድ። ብስነ ምግባር ዝተሃነጸ ሰብ ንስራሕ ኣይንዕቕን እዩ። ሸለልትነት ንኸባቢናን ንተፈጥሮን ይጎድእ። ሓላፍነት ዘይስከም ሰብ ከባቢኡ የበላሹ። ንዓለምና ንምድሓን ካብ ውልቀ ጥንቃቐ ይጅምር። ርስሓት ምድርባይ ሸለልትነት ናይ ዜጋ እዩ። ከባቢኻ ምሕላው ንመጻኢ ወለዶ ምሕሳብ እዩ። መዓልታዊ ስራሕካ ዝርዝር ኣውጽኣሉ። ትልሚ ዘለዎ ሰብ ሸለልተኛ ንኻይከውን ይከላኸል። እንታይ ክትሰርሕ ከም ዘለካ ምፍላጥ ጸቕጢ ይቕንስ። ትልሚ ንስራሕካ ብቕድም ተኸተል ንኽትውድኦ ይሕግዝ። ብዘይ ትልሚ ምንቅስቓስ ንጌጋታት ኣፍ ደገ ይኸፍት። ኩሉ ስራሕ ማዕረ ኣገዳሲ ኣይኮነን። ነቶም ዓበይቲ ነገራት ቀዳምነት ሂብካ ስራሕ። ሸለልትነት ዝመጽእ ብዙሕ ስራሕ ምስ ዝደራረብ እዩ። ሓደ ነገር ብጽሬት ወዲእኻ ናብ ካልእ ሕለፍ። ብልሒ ማለት ነቲ ኣገዳሲ ነገር ምፍላጥ እዩ። ሓንቲ ስራሕ ምስ ወዳእካ ደጋጊምካ ረእያ። ዓይኒ ሰብ ካብ ጌጋ ኣይርሕቕን እዩ። ምፍታሽ ማለት ንስራሕካ ምኽባር ማለት እዩ። ንእሽቶ ጌጋ ዓቢ ስራሕ ከተበላሹ ትኽእል እያ። ቅድሚ ንሰባት ምርካብካ ንስራሕካ ባዕልኻ መርምሮ። ዓለም ትቕየር ስለ ዘላ ወትሩ ተምሃር። ብድሕሪት ዝተረፈ ሰብ ሸለልተኛ ክኸውን ይቃላዕ። ሓደስቲ ኣገባባት ስራሕ ምፍላጥ ጌጋታት ይቕንስ። ፍልጠት ንጥንቃቐኻ መሳርሒ ይኾኖ። ትምህርቲ ንኣእምሮኻ ወትሩ ንቑሕ ይገብሮ። ንስምዒትካን ንስራሕካን ባዕልኻ ምለኮ። ዲስፕሊን ዘለዎ ሰብ ሸለልተኛ ንኻይከውን ይቃለስ። ወላ እንተሰልቸወካ ስራሕካ ብጥንቃቐ ፈጽሞ። ንነፍስኻ ክትቆጻጸር ከለኻ ንዓወት ትቐርብ። ውሽጣዊ ጥንቃቐ ካብ ኩሉ ዝሓሸ ሓላዊ እዩ። ኩሉ ነገር ኣብ ኣእምሮኻ ክትሕዞ ኣይትፈትን። ቴክኖሎጂ ወይ ወረቐት ተጠቂምካ ቆጸራኻ መዝግቦ። ሸለልተኛ ሰብ መብዛሕትኡ ግዜ ይርስዕ እዩ። ብስርዓት ዝተመዝገበ ስራሕ ብጥንቃቐ ይውዳእ። ሰባት ንስራሕካ ክርእዩልካ ዕድል ሃቦም። ካልእ ዓይኒ ንስኻ ዘይረኣኻዮ ጌጋ ይርኢ። ካብ ነቕፌታ ኣይትህደም፣ ንሱ እዩ ዘዕብየካ። ርእይቶ ሰባት ንሸለልትነትካ ንምእራም ይሕግዝ እዩ። ምኽሪ ምስማዕ ናይ ትሕትና ጥንቃቐ ምልክት እዩ። ዓቢ ስራሕ ብሓንሳብ ክትውድኦ ኣይትፈትን። ንስራሕካ በብኽፋል ጌርካ ብጥንቃቐ ፈጽሞ። ንእሽቶ ስራሕ ብዝግባእ ምውዳእ ተኣማንነት ይፈጥር። ሸለልትነት ዝመጽእ ብስራሕ ምስ እትወሓጥ እዩ። በብደረጅኡ ምጉዓዝ ናብ ምርግጋጽ ይበጽሕ። ሓንሳብ ጥራይ ጥንቁቕ ምዃን እኹል ኣይኮነን። ጥንቃቐ መዓልታዊ ልምድኻ ክኸውን ይግባእ። ወትሩ ሓደ ዓይነት ጽሬት ዘለዎ ስራሕ ኣቕርብ። ቀጻልነት ንሰባት ኣብ ልዕለኻ እምነት የሕድረሎም። ንፉዕ ሰብ ወትሩ ጥንቁቕ እዩ። ሸለልትነት ንውድቀት፣ ጥንቃቐ ድማ ንዓወት ይመርሕ። ንነፍሲ ወከፍ ደቂቕን ስራሕን ዋጋ ሃቦ። ኣተሓሳስባኻ ምስ ተቐየረ፣ ህይወትካ ትቕየር። ካብ ሎሚ ጀሚርካ ንሸለልትነት ኣይፋል በል። ጥንቃቐ ናይ ስዕረት ዘይኮነ፣ ናይ ጅግንነት ምልክት እዩ።